ብጀነራል ጻድቃን ገብረትንሳኤ ዝተጻሕፈ መጽሓፍ ጠመተ ዝገበረ መድረኽ ዳህሳስ ተሳሊጡ ነይሩ። ኣብቲ መድረኽ ዝተላዕሉ ሓሳባትን እታወታትን እንታይ ይመስሉ ንዝብል ሕቶ ዝምልስ ትሕዝቶ ሒዝናልኩም ቀሪብና ኣለና። ለውጢ ክመፅእ ኣርሓ ናይ ለውጢ ኮይኑ ካብቶም ዝመርሑ ሓደ እዩ። ሕዚ ድማ ኣብዚ ኮይኑ ሓሳባቱ ብዝተጠመረ መንገዲ ንትውልዲ፣ ንዝሓድሽ ትውልዲ ሃገሩ ትግራዩ ክሃንፅ በየን መንገዲ ተኸደ ይሐሽ ዝብል መፅሓፍ ፅሒፉልና ኣሎ። በቲ ዕድምኡ ኩሉ ክገብሮ ዝኽእል ናይ ክሳብ መወዳእታ ገይሩ ህይወቱ እውን ንምሃብ ውፉይ ኮይኑ፣ እታ ናይ መወዳእታ ዝተረፈት ድማ እታ ተመክሮኡ ንትውልዲ ምሕላፍ እያ። እዚኣ ድማ ገይርዋ ኣሎ። ስለዚ ብጣዕሚ ኩላትና ዕድለኛታት ኢና፣ ከምዚ ዓይነት ፃዕረኛ ማት ዝኾኑ ምሁራትን ነቲ ቃልሲ ክመርሑ ድሉዋት ዝኾኑ ሰባት ምርካብና ዕድለኛታት ኢና። እቲ መፅሓፍ ኣርባዕተ ምዕራፍ እዩ ዘለዎ። መጀመርታ እቲ ሓፈሻዊ ኩነታት ናይ ኢትዮጵያ፣ ብፍላይ ድማ ናይ ትግራይ ቅድሚ 2008 ዓመተ ምህረት ዝነበረ ይድህስስ። ኣብ 2008 ዓመተ ምህረት ኣብዚ ሃገር እዚ ዝነበረ ናዕቢን ለውጥን መሰረት ገይሩ እንታይ ሓደጋ ክገጥም ይኽእል፣ ብምንታይ መንገዲ ተፈትሐ ይሐሽ እቲ ሽግር ኢሉ ቀዲሙ ኣሚቱ ዝፀሓፎ እዩ ዝድህስስ። ነቲ መድረኽ ብሓጺር መደረን መልእኽትን ዝኸፈትዎ ደራስን ጋዜጠኛን ብርሃኑ ኣባዲ እንትኾኑ፣ ኣብቲ መእተዊ መደረኦም ትሕዝቶ እቲ መጽሓፍ ኣብ ኣርባዕተ ዓምድታት ዝተደረኸ ምዃኑ ብምግላጽን ብምዝርዛርን እቲ መድረኽ ብዕሊ ከም ዝተጀመረ ዘበሰሩሉ ኩነታት ነይሩ። ኣብ ሽግር ኢና ዘለና። ብኸምዚ ዓይነት መንገዲ ክንቅጽል ኣይንኽእልን። ትግራይ ዓብዪ ለውጢ የድልያ እዩ። ዓብዪ ናይ ፖለቲካን ናይ ምሕደራን ለውጢ የድልያ እዩ ዝብል ሓሳብ ኣምፂኡ ፅሒፉ፣ ኣብኡ እውን ለውጢ ንምምፃእ ዝተቓለሰሉ ሰነድ እዩ። እቲ ሳልሳይ ናብ ጭቡጥ መደባት፣ ናብ ጭቡጥ ፕሮግራማት ናይ ትግራይ ለውጢ ዘተኮሩ ዓበይቲ ኮንሴፕትስ ዝሓዘ እዩ። እቲ ራብዓይ ድማ ብጭቡጥ ኣብቲ ናይ ግዝያዊ መንግስቲ ኮይኑ ዝሓንፆም፣ ምስ ብፆቱ ኮይኑ ዝሓንፆም ፕሮግራማት ከመይ ከይዶም፣ እንታይ ቻለንጅ ገጢምዎም፣ እንታይ ዕንቅፋት ገጢሞሞም፣ ንምንታይ ዘይተፈፀሙ ንዝብሉ ሕቶታት ዝምልስ እዩ። ኣብ መወዳእታ እንታይ እዩ እቲ መዋፅኦ ናይ ትግራይ ዝብል ጥቕልል ብዝበለ መንገዲ መማየጢ ዝኾኑ ዓበይቲ ሓሳባት ኣቕሪቡ ኣሎ። ፅቡቕ ናይ ምይይጥ ግዜ ክኾነልና ይምነ። የቐንየለይ። እቲ መፅሓፍ ትግራይስ እንታይ ኮይና ኣብዚ ሕዚ ዝኒኣቶ ኩነታት ኣትያ? እንታይ እዮም ነይሮም እቶም ኣብዚ ጉዳይ እዚ ንክንበፅሕ ዝገበሩና? እንታይ ኸ እዮም እቶም መፍትሕታት ኣብ ልብል ላትኮረ እዩ። ስለዚ ዝተፈለየ መፅሓፍ እዩ ማለት እዩ። ሰው ኢሉ ናይ ውልቀ ሰብ ምልከታ ጥራሕ ኣይኮነ። ከም ዝፍለጥ ኣያና ተጋዳላይ ፃድቃን ኣብ ህወሓት ካብቶም ናይ ባዕሎም ሓሳብ ዘለዎም ሰባት ሓደ እዩ። ናይ ባዕሎም ሓሳብ ዓርሱ ክኢሉ ጠጠው ኢሉ ክገልፅ ዝኽእል ኣብ ኣመራርሓ ነበረ። ብጣዕሚ ናይ ቃልሲ ተመክሮ ነበሮ ዓብዪ ሓውና ኣቦና እዩ። ስለዚ እቲ መፅሓፍ ከም ሓደ ምኩር ተጋዳላይ እንታይ ዝጠቅም ነገር እኒአዎ ኣብ ዝብል ኢና ክንርኢ። ከም ናተይ ኣድላይነቱ እቲ መፅሓፍ እንታይ እዩ? መፍትሒ ሓሳባት ኣለዎ። ንኣብነት ናይ ትግራይ መሰረታዊ ፀገም ኣብ ውድብ፣ እቲ ውድብ ሲ በሓታይ ምዃኑ፣ በሓታይ መንግስቲ ጥራሕ ኣይኮነ፣ በሓታይ ውድብ እዩ። ብሓሳብ እውን ይብሕት እዩ፣ ብምምሕዳር እውን በሓታይ እዩ። ስለዚ እዚ በሓታይነት ምዃን ሓደሽቲ ሓሳባታት ከይቕበል፣ ኣብ ትግራይ ዘለዉ ፀገማት ቅድሚ ምምፅኦም መፍትሕታት ከይርከቦም ስለ ዝገበረ ኣብዚ እኒአናዮ ኩነታት ወዲቕና ዝብል ሓሳባት ኣልዒሉ እዩ። ስለዚ ናይዚ መፅሓፍ ሓደ ዓብዪ ነገር እንታይ እዩ? መፍትሒ ሓሳባት ኣብቲ ዘለናዮ ፀገም ሲ ብኸመይ ክንወፅእ ንኽእል፣ እቲ ፀገም ብኸመይ ንፈትሖ ዝብል ነገር ዝሓዘ እዩ። ኣብዚ መፅሓፍ ኣነ ዝተዓዘብክዎ ትዕዝብቲ፣ ካብ 73 ክሳዕ 79 ገፅ ዘሎ ብምኽንያት ባዕዳዊ መግዛእቲ ህንፀት ሃገረ መንግስቲታት ኣፍሪካ ናይ ባዕሉ ባህሪ ሒዙ ኣይከደን ኢሉ። ኣይከደን ኢሉ። ምኽንያቱም እቶም ባዕዳዊ መግዛእቲ እዮም ከፋፊሎሞ ንባል እዩ። ብዙሕ ሰብ እዚ ታሪኽ ቅቡል ገይሩ ሃገረ መንግስቲ ኢትዮጵያ እውን ብኸምኡ እዩ ተቢሉ። ማለት እቲ ሚኒሊክ እውን ምስ ጁኒየር ፓርትነር ኮይኑ ምስቶም ወረርቲ ናይ ኣውሮፓ ኮይኑ ሲ ንኢትዮጵያ እውን ዝሰርሐላ ኣገባብ ባህርያዊ ኣይኮነን እዩ ዝብል። እዚ ኩሉ ሻዕ ንብሎ እዩ። እዚ ድማ ኣብ ትግራይን ኦሮሞን ክዘምት ተሎ ድማ ዝገደደ ደማዊ ነይሩ ይብል። ኩነታት ነይሩ ይብል። ትግራይ ማእኸሉ ገይሩ ዝተኻየደ ነዊሕ ታሪክ ውግእ ድማ ብድሕሪኡ ማለት እዩ። ናይ ክልተ ፍጹም ተጻረርቲ ኣተሓሳስባታት ሃገረ መንግስቲ፣ ህንጸት ሃገረ መንግስቲ ዝተኸተለ ነይሩ ይብል። ሓደ ገባሪ ሓዳጊ ምዃን ወይ ናይ ኣምሓራ ዓይነት ብሄር እዩ ዝብሎ ማለት እዩ። ናይ ሓደ ብሄር ገባሪ ሓዳጊ ንምግባር፣ እቲ ካልኣይ የለን ህዝብታት ነብሶም ባዕሎም ክውነኑ ኣለዎም ብዝብል እዩ። ካልኣይ፣ ጻድቃን ኣብቲ መጽሓፍ እውን ኣሎ፣ ብተግባር እውን ዘተ፣ ብዘተ ናይ ኩልና ተሳትፎ ለለዎ ለውጢ ክናምጽእ ይግባእ ኣብ ዝብል ናይ ባዕሉ ሓሳባት ኣቐሚጡ ኣሎ። እቲ ናይ መጀመርያ ሕገ መንግስቲ እንትረቅቕ ዝነበረ መንፈስ እናተሸርሸረ ስለ ዝኸደ፣ እናተሸርሸረ ስለ ዝመጸ፣ ብውልቃውነት ብገለ ብኹሉ ማለት እዩ፣ ናብ ጸድፊ ክንኣቱ ጀሚርና ይብል። ካብኡ እቶም ቀጸልቲ ቅልውላዋት ኣፈታትሖኦም ድማ ተባላሽዩ ይብል። ምኽንያቱም ናብ ውልቃውነትን ናብ ሙስናን ስለ ዝተጠላቀየ ማለት እዩ። ኤግዛምፕል፣ ኦነግ፣ ምስ ኦነግ ዝገበርናዮ ውግእ ትኽክል ኣይነበረን። ኦነግ ናይ ባዕሉ ዋላ ጸገም ተነበርዎ፣ ባዕሉ ንባዕሉ ዝተመስረተ፣ ጠፍጢፍና ዘመስረትናዮ ሳዕ ዘይኮነ፣ ባዕሉ ንባዕሉ ዝተመስረተ ስለ ዝኾነ ሲ ሓደ ሓይሊ ኮይኑ ምሳና ምቀጸለ ነይሩ እዩ ዝብል። ከም ጸገምቲ ናይ መሰረታዊ ናይ ትግራይ ጸገምሲ ብኸመይ እዩ ልሪኦ ኣብ ዝብል፣ ብዙሕ ካብቲ ናይ ህወሓት ዝተፈለየ ኮይኑ ይረኣኹ። ወይ ንኣብነት እቲ ቃልሲ ኣዕዊትና፣ ሕገ መንግስቲ፣ ህዝባዊ ተሳትፎ ንብሎ ሕገ መንግስቲ ኣርቂቕና ገለ ገለ ይብሎም ነገራት ኣለዉ። ሻፍቲ ናይ ህወሓት ክፍፍል ግዜ ሰክሰስ ስቶሪ ኢላውግዕ። ሰክሰስ ስቶሪ ማለት እንታይ እዩ? ጽቡቕ ነርና ዓይነት መንሱምታት ኣለዉ። ችግር ልመጹ ሲ ኣብ ናይ ኦነግ ኣተኣላልያ፣ ኣብ ናይ ውድብ ምክፍፋል፣ ታው ደሓር ልመጹ ናይ 97 ምርጫ እዩ ዝብል። ኣነ እውን ንእሽተይ፣ እቲ ውድብ ቅድም ኢሉ እውን ጸገማት ኖርዎ መሲሉ እዩ ዝስምዐኒ። ናይ ዴሞክራሲ፣ ናይ ውሽጣዊ ጸገማት ነይሮሞ እዮም። ንኣብነት 84 ተጋደልቲ ኣባሪሩ እዩ። ብዙሓት፣ ብዙሓት ባይዞ ኣጋጣሚ ኮይኑ ናይ ዕድል ጉዳይ ኮይና ኣነ 85 ወለታ ዝተኣሰሩ ተጋደልቲ ርእየ ደንጊጸ እየ። ንመጀመርያ ግዜ ማለት እዩ። ሕሰብዎ እስቲ። ተጋዳላይስ ሓራ ውጻእ ኣዲስ ኣበባ ኣትዩ ተባሂልካስ ኣዲስ ኣበባ መጺኻ ዝተኣሰሩ ተጋደልቲ ብበዝሒ ኣብ ካምፕ ተርክብ እንተለኻ እንታይ እዮም ዝስምዐኩም ሕሰብዎ። ናይ መጀመርያ ናይ ህወሓት ኔጌቲቭ ኢምፕሬሽን ኣነ ተጋደልቲ ኣሲሩ ርእየ። ብዙሓት ማለት ብበዝሒ ጽኡይ፣ ብበዝሒ እንታይ ኮይኖም ኣይፈልጥን ነይረ። ደሓር ግን ያው ንሓሳብ ኣፈላላይ ነይርዎም፣ ኣመራርሓ ሓሚኹም ገለ ገለ ተባሂሉ ከም ዝኾነ ድሕር ግዘ ብደንብ ምስ ዓበኹ ተረድየ። ስለዚ እቲ ጸገም ንጻድቃን ንገብሩ ንስየ ክባረሩ ተለው ጥራሕ ዝተፈጠረ ለይኮነሲ፣ ቀዲሙ እውን እቲ ውድብ ናይ ባህሪ ሽግራት፣ ናይ ዴሞክራሲ ችግራት ዝነበርዎ ምዃኑ ምልክታት ኣለዉ። ንኣብነት፣ እነ ዓወተ ዝበሃሉ ተጋደልቲ ነይሮም። እዚኦም ምስ ተኣተዉ ኣብ መቐለ ዝተረሸኑ እዮም። ንኣብነት ማለት እዩ። ለገሰ ኣስፋ ሓውዜን ደብደበ ናብ ፍርዲ ቤት ተቐርቦ። ተጋዳላይ ናትካ ምሳኻ ስለ ዝተጋደለ ንሓሳብ ኣፈላላይ ስለ ዘለዎ ከዓ ተርሽኖ ዓይነት ባህሪ ነይርዎ እዩ ናይቲ ውድብ። እና ስለዚ እቲ ውድብ ካብ ኣመጻጽኡ ጀሚሩ ናይ ውሽጢ ዴሞክራሲ፣ ናይ ተሓታትነት ጸገማት ዝነበሮ ምዃኑ፣ እዚ እውን ጸኒሑ ንጻድቃን ኣርኪቡሎም፣ ጸኒሑ ለኣና እውን ኣርኪቡልና፣ ጸኒሑ ንኩሉ ህዝቢ እውን ኣርኪቡሉ እዩ። ስለዚ እቲ ጸገም፣ መሰረታዊ ጸገም ናይቲ ውድብ ኣፈጣጥሩን ኣተዓባቢኡን፣ መንግስቲ ዝኾነሉ ከይዲ እውን ጸገማት ዝነበርዎ ምዃኑ ምርዳእ ያድሊ። 93 እውን ጌጋ እዩ ይብል ኣፈታትሑ፣ 97 እውን ጌጋ እዩ ይብል ኣፈታትሑ። ናይ 97 መረጻ እውን ማለት እዩ። እዘን ዓበይቲ እምነ ኩርናዕ ዘቐመጠን ማለት እዩ። ካሊእ ኣብ ሕገ መንግስቲ ልምልከት፣ ሕገ መንግስቲ ህዝባዊ ተሳትፎ ነይርዎ፣ ጸገማት እውን ፈትሑ እዩ ይብል እዩ። ተወሰነ እውን እቶም ጸገማት ይገልጾም እዩ። ንኣብነት ኣብቶም ጸገማት ሓደ እንታይ እዩ? እቲ እታ ዓዲ ሲ ናይ ብሄራት ዓዲ ገይርዋስ ዜጋታት ቦታ ከይህልዎም ገይርዎም እዩ። ዜጋ ንኣብነት ሕዚ ብፍላይ ኣብ ክልሎም ወፃኢ ዝነብሩ ሃም ተጋሩ፣ ጉራጌ፣ ኣምሓሩ ዝጎድእ ምንቅስቃስ ነይሩ እዩ። ብቲ ሕገ መንግስቲ ምኽንያት ኣብነት ኣብ ጋምቤላ ወይ ኣብ ኦሮሚያ ዝነብር ወዲ ካሊእ ሲ ክመርፅ፣ ክምረፅ፣ ከመሓድር፣ ኤኒወይ ሃም ካልኣይ ዜጋ ዝረኣየሉ ኩነታት ዝፈጠረ እዩ እቲ ሕገ መንግስቲ። ስለዚ እቲ ሕገ መንግስቲ ንባዕሉ ፀገማት ነይሮሞ እዮም። ፀገም እንታይ ኢሉ? ትግራይ እምነ ኩርናዕ ታሪክ ህንፀት ኢትዮጵያ እያ። ካብ ኢትዮጵያ ፈሊኻ ዘይትሪኣ ዓዲ እያ። ፀገም ትግራይ ካብ ኢትዮጵያ ተፈሊዩ ክረአ ዘይክእል እዩ ኢሉ። ኤርትራ ሃገር ክትኾን ይኹን ኣጠቓላላይ እቲ ውድብ ሲ ኤርትራ ሃገር ክትከውን፣ ሻዕብያ መንግስቲ ክኸውን፣ ብለይተሓታትነት ክኸይድ፣ ናይ ባድመ ውግእ ክለዓል፣ እዚ ሕዚ እኒኦ ውግእ እውን፣ እዚ ሕዚ ኣጋጢሙና ነሩ ፀገም ክመፅእ ዝገበሮም ናይቲ ውድብ ድኽመታት ኣይፈተሸ። በርግፅ ናይቲ መፅሓፍ ዓላማ ንኸይኸውን ይኽእል እዩ፣ ግን ንሳቶም ተፈትሾም ተዝኾኑ ነይሮም ንእሽተይ ዝተፈለየ ምልከታ፣ ዝተፈለየ ርድኢት መወሰድና ነይርና ኢለ ኣምን። ስለዚ እንታይ ኢለ ኣነ፣ ሜይቢ ጀነራል ፃድቃን ኣብዚ ናይ ውድብ ቅድም ኢሎም ትፈፀሙ ስሕተታት ካብቲ ናይ ውድብ ዝተፈለየ ኣረኣእያ ንኸይህልዎ ይኽእል እዩ ዝብል መስሙ ወሲደ ኣለኹ ማለት እዩ ኣነ ድምዳሜ። ምዕሩይ መንግስቲ ከም ዘድልየና ይገልጽ። መንግስቲ ዝበሃል ናይ ሕብረተሰብ፣ ናይ ሓደ ሕብረተሰብ ዓብዪ ዝለዓለ ትካል መንግስቲ እዩ። ስለዚ ምዕሩይ መንግስቲ የድልየና ዝብል እኒሀዎ። ዝተወደበ ኣመራርሓ የድልየና ይብል። ኤርትራ ከም ሃገር ብዘይ ተሓታትነት ሃገር ክትከውን ህወሓት ክፈቅድ እንተሎ፣ ሓደ መጀመርያ ኣብ ስሩ ናይ ኤርትራ ሕቶ ሲ፣ ኣነ እንታይ ድዩ ብጣዕሚ ሓደ ዝገርመን፣ ህወሓት ስሩ ናይ ረብሓ ቃልሲ ይፈልጥ ዶ ልብል እውን ክሓትት ደልየ። ናይ ረብሓ ቃልሲ፣ ናይ ውድብ ረብሓ ህሉ ይኽእል እዩ፣ ግን ነቲ ዝወፀሉ ሕብረተሰብ ረብሓ መስረት ድዩ ይቃለስ ነይሩስ ኣይኮነ ልብል ኣነ ታብዚ ወፃኢ እውን ዲስከስ ክንገብር ኣነ ብጣዕሚ ደስ ምበለኒ። 85 እዩ ጠቕላላ ተባላሸወ ነገር። 85 እዮም እግሮም ቆሪፆም ደብርዮሞ። ድሕሪኡ ከብድን ርእስን እዮም ሒዞም ተሪፎም። እቲ እግሮም ተሸኪሙ ቤተ መንግስቲ ዘእተናዮም ሰባት እዮም ራሕሪሖምና። ኤርትራውያን ሳባና ዝተፈለየ ማንነት እኒኦም ኢልካ ምቕባል ባዕሉ ብጣዕሚ ዝገርም። ክንግፀል ኢና ክብሉ እንተለዉ እንታይ ማለት እዩ ኢሉ ክሓትት ነይሩ። ሓደ ንኣብነት ህወሓት ብሄርተኛ ውድብ ተዝኾንሲ እቲ ባሕሪ ተኾነ ባሕሪ ኣቦታትና እዩ፣ እቲ መሬት እውን ናይ ኣቦታትና እዩ። ናበይ ኢኹም ትግንፀሉ? ከመይ ኢኹም ትግንፀሉ? ለኣና ላበይ ኢኹም ትሓድጉና? እንታይ ኢኹም ትውልደኹም ኢልካ ይሕሰብ ነይሩ ቅድሚ ምድጋፍካ ማለት እዩ። መንግስቲ ምስ ኮንካ እውን ኣብ 77 ኣሪኦምና እዮም። መቸም መሬት ኤርትራ ረጊፁስ ህዝቢ ትግራይ ሱዳን ከይዱ ርዳእታ ከይረክብ ዝበለ ሓይሊ ተዓጢቕካ መንግስቲ ትገብሮ፣ ናይ ዓለም ለኸ ኣፍልጦ ዘሎ ሃገር ህውንን ትገብሮ ንምንታይ? እና ኣብዚታት እውን እቲ መፅሓፍ ንእሽተይ ክፍትሽ ይግብኦ ነይሩ። ታብ ስቕ ኢልሃም ኤርትራስ ጀስት ከም ካልኢት ሃገር ገይሩ ስቕ ኢሉ ክሓልፎስ ኣይግባእ ነይሩ ልብል ርድኢት ኣለኒ። ቅድሚ እቲ ወፍሪ እንታይ እዮም ነይሮም? እንታይ ይበሃል ነይሮም? ንሱ መዓዝ መፅዩ? እንታይ ከ ኢልዎም? መን ከ እዩ እንታይ ኢሉ? እንታይ ወሲኖም? ኣበየናይ ውሳነ በፂሖም? መን ይውስን ነይሩ? እዚ ሲ ዲቴይል እዩ ዝደሊ ሰብ። ናብ ፃድቃን ፍልይ ኣብሎ እንታይ እዩ? ቃልሲ ኣያቋረፀ። ቃልሲ ኣያቋረፀ። ታብ ውድብ እውን ወፂኡ ይቃለስ ኣሎ። ንምንታይ እዩ ይቃለስ ኣሎ ፃድቃን? እንታይ ዝተረድኦ ሓደ ነገር እኒኦ። ዋላ ኣብ ዝዋን ምስ በፅሐ ዋላ ይኹን እምበይ ዝተረድኦ ሓደ ነገር እኒኦ። እዚ ውድብ እዚ ገባታይ እዩ። ገባታይ እንተኾይኑ ከዓ ንማንም ኣይጠቕም እዩ። ሓደጋ ከምፅእ ኢሉ ቅድሚ እቲ ሓደጋ ምምፅኡ ይቃለስ ነይሩ። እቲ ሓደጋ ምስ መፀ እውን ሓቢሩ በረኻ ኣትዩ። ኣነ እንዲያውም ኣብ በረኻ ታብ ለኣተው ሰባት ናይ ፃድቃን ነገራት ብጣዕሚ የስክፈኒ ነይሩ። ብጣዕሚ ማለት ኣይማዩ ኣይሰማዩ ኣብ ካሊእ ነይሩ። ላግድዶ ነገር ኣይነበረ። ግን ላግድዶ ነገር ናይ ህዝቢ ትግራይ ጉዳይ ኮይኑ ሄይዱ ተመሊሱ መፅዩ። ስለዚ እንታይ እቲ ዋና ነገር ናይ ፃድቃን እቲ ገባታይ ዝኾነ ውድብ ስርዓት ኣካይዳ ብኩሉ ተሳታፋይ ተነሓናሕቲ ውድባት ዘለዎ ኩሉ ዝሳተፈሉ ብሓሳብ ልዕልና ዝምረፅ መንግስቲ ዲሞክራሲያዊ መንግስቲ ኣብ ትግራይ ምትካል እዩ። እቲ መፅሓፍ እዚኣ እታ ዓላማ። ካብ ሓደ ፍፁም ኣገዛዝኣ ውድብ ናብ ኩሎም ሓይልታት፣ ሓሳባት፣ ውዳበታት ተሳቲፎምሉ ዝሰጋገር ዲሞክራሲያዊ ስርዓት ምትካል። እቲ ኣፀሓሕፍኡ እቲ ትግርኝኡ እውን ዳይረክት እዩ። ኣነ እቲ ትግርኛ ኣንቢበ ዳይረክት እዩ፣ ጥዑም እዩ፣ ፍሰት ኣለዎ። ስለ ጥቕልል ብዝበለ እንታይ እዩ ዝብል፣ በቲ ዝመፀና ኣሎ ኣካይዳ ክንቅፅል ኣይንኽእልን። ስለዚ ሓድሽ ወለዶ፣ ሓድሽ ስርዓት ንኹላትና ትግራዎት ይግበአኒ በሃልቲሲ ኩላትና ተኣኻኺብና ክንምስርት ክነጣይሽ ኣለና። ብኡ መሰረት እያ ትግራይ ትዓቢ። እዚ ድማ ብናዕቢ ኣይንግበሮ። ናዕቢ ተገይርናዮ ሕማቕ እዩ። ምኽንያቱም ናዕቢ እንድሕር ገይርናዮ ብዙሕ ዘይተኣደነ ነገር ሒዙ ክመፅእ ይኽእል እዩ። ብሰላማዊ መንገድን ብዘገምተኛ ለውጢ ንግበሮ ዝብል እዩ ኣቐሚጡ ዘሎ። I appreciate him። ግን ተን መፅሓፍተን ዘብናየን ከመልአን ድማ ይጥይቕ። የቐንየለይ። ስዒቡ ዳህሳስን ትሕዝቶን እቲ መጽሓፍ ዝኾነ ገምጋማዊ ርእይቶ ብደራስን ፖለቲከኛን ኣስራት ኣብርሃምን ብጋዜጠኛን ደራስን ዘርኡ ነጋ ከም ዝስዕብ ቀሪቡ። ዝኾነ መጽሓፍ ዝኾነ ሰብ ከንብብ ከሎ ዝገብሮ ዝመስለኒ፣ ኣነ እውን ዝገብሮ፣ ናይቲ ጸሓፋይ መንነት ምርዳእ እዩ። ናይ ጻድቃን ጥራሕ እንተይኮነስ ናይ ዝኾነ ሰብ ኣርቲክል ይኹን ምሉእ መጽሓፍ ዋላ ኢንተርቪው ክትሰምዕ ተኾይንካ እቲ ሰብ ክትፈልጦ ኣለካ። ምእንቲ ዝለዓለ ረብሓ ክተትርፍ ካብቲ ንባብ ማለት እዩ። ሕዚ እዚ መጽሓፍ እዚ ተዳልዩ ዘሎ ብጀነራል ጻድቃን ኮይኑ ከንቦ ከለኹ ኣነ እንታይ እየ ሪኤ? ጻድቃን ካብ 60ታት ጀሚሩ ንወፅዓኖ ዝበለ ሽዑ ብጣዕሚ ጸቢብ ናብ ዩኒቨርሲቲ ንምእታው ሓንቲ ዩኒቨርሲቲ ዝነበረትሉ ዓዲ ካብ ሙሉእ ሃገር ብክንደይ ምፅራይ ናብ ዩኒቨርሲቲ ካብ ዝኣተዉ ውሑዳት ቆልዑ ሓደ። ስለዚ እቲ ፖተንሻል የርእየካ ማለት እዩ። ካብኡ ጀሚሩ ድማ ካብቲ ዩኒቨርሲቲ ጀሚሩ በቲ ሽዑ ግዜ ዝፈቕዶ ንፍትሒ ቃልሲ ዝጀመረ ሰብ ማለት እዩ። እሺ፣ ሽመይ ኣሰፋ መዝገቡ ይበሃል። እቲ ኣጋጣሚ ክልቴኹም ዘቕረብኩምዎ ሓሳብ ብጣዕሚ ጽቡቕ እዩ፣ ዝስማምዐሉ እውን እዩ። ኣብቲ ናይቲ ውድቀት እንትንሲ መበገሲ ነጋ ኣብ 85 ክጅምር ነይርዎ ኢልካ፣ ኣብርሃም እውን ካብ 84 እንትን ዝብለሉ ኢልካ። ኣነ ግን ናይ ትግራይ ፖለቲካ ክድህስስ ተኾይኑስ ካብና ትግራይ ጭቡጥ ኩነታት ክብገስ ነይርዎ። ካብና ትግራይ ጭቡጥ ኩነታት ክንብል ተለና እንተስ ን100 ዓመት እንተስ ን200 ዓመት ንድሕሪት ከይዱ ስረ መሰረቱ ናይቲ ጸገም ክፍትሽ ነይርዎ ዝብል እምነት ኣለኒ። እንዲያውም ኣነ ብጣዕሚ እየ ዘመስግኖ ወይም ዓብዪ ክብሪ ኣለኒ ኢለ ዝኣምን። ምኽንያቱ ጀነራል ጻድቃን ማለት ዓድና ትግራይ ዘፍረየቶ ብጣዕሚ ተፈታዊ ዝኾነ፣ ኣብ ውትድርና ህይወቱ ሙሉ ዘሕለፈ፣ ብጣዕሚ ጅግና ዝኾነ፣ ኩልና ዝንፈትዎ፣ መርኣያ ህዝቢ፣ መርኣያ መንእሰይ ዝኾነ ስለ ዝኾነ፣ ኣነ ብዙሕ እዚ ክገብር ኣለዎ ኢለ ዝኣምኖ ወይም ዝህቦ ርእይቶ ገለ የብለይን። ንሕና ካብኡ ትምህርቲ ንወስድ እምበር ንሕና ንዑ ዝህቦ ነገር ብዙሕ ኣሎ ኢለ ኣይኣምንን። እንዲያውም ሓደ ምስቲ ጀነራል ምዃኑ ናይ ውትድርና ስራሕ ቢዚ ስለ ዝገብሮ እዚ ዓይነት መጽሓፍ ጽሒፉ ንዓና ውህብቶ ሒዙ ምምጻኡስ ዓብዪ ክብሪ፣ ዓብዪ ስራሕ እዩ ሰሪሑ ኢለ ዝኣምን ኣነ ማለት እዩ። መጀመርያ ንክቡር ጀነራል ጻድቃን ገብረትንሳኤ ኣብዚ ኩሉ ናይ ቃልሲ ዕድምኡ ካብቲ ብረታዊ ቃልሲ ጀሚሩ ክሳብ እቲ ሕዚ ዝነበረ ኩነታት፣ ሕዚ እውን እንተኾነ ንሰላምን ዲሞክራስን ንልምዓትን ዝገብሮ ዘሎ ዘይተሓለለ ቃልሲ ዓብዪ ክብሪ ኣለኒ። ካብቶም ኣብ ብረታዊ ቃልሲ ተሳቲፎምስ ካብ ልቦም ናይ ውሽጦም ዝዛረቡ፣ ዝቃለሱ፣ ዘሳትፉ፣ ሰብ ዘይንዕቁ፣ ካብኡ ዝሕባእ ነገር ዘይብሎም፣ ተዋግዖም እንተለኻስ ዝገድፍዎ ነገር የብሎምን። ኩሉ እዮም፣ ዋላ ብዛዕባ ባዕልኻ ክነግሩኻ ተለውስ ስትሬት ፎርዋርድ ዝኾነ ርእይቶ ዝህቡ፣ ቀለስቲ፣ ተቓለስቲ፣ ኮንስትራክቲቭ ዝኾኑ ኣያታትና ሓደ ስለ ዝኾነ ዓብዪ ክብሪ ኣለኒ። እዚ መፅሓፍ ክንዲ ድላዩ ድኽመትን ጥንካረን ይሃልዎ፣ እዚ መፅሓፍ እዚ ኣወፍዩ ምኻዱ ከዓ ኣብ ታሪኽ ንሕና እናዘንተናዮ፣ ሪፈር እናገበርናዮ፣ ከም ሓደ መወከሲ መፅሓፍ ጌርና እናወሰድናዮ፣ ኣብቲ ዘይንስማዕመዐሉ እናነቐፍና፣ ኣብቲ ንስማዕመዐሉ ከዓ ከም ሓደ ዓብዪ ኢንፑት ጌርና ክንወስድ ስለ ዝሕግዝ ኣነ በዚ ኣጋጣሚ ዓብዪ ክብሪ ስለ ዘለኒ ከመስግኖ ደልየ እየ። ኣነ ጀነራል ፃድቃን ንዕኡ ዘለኒ ክብሪ ወሰን የብሉን። ምኽንያቱ ገሊፅኩሞ ኢኹም ክልቲኹም፣ ባዕሉ ታሪኽ እዩ። ያው ማለት ታሪኽ ጥራሕ ዘይኮነስ ብተግባር ክንሪኦ ከምህረና ዝኽእል ኣቦና እዩ። ኣብኡ ሕቶ የብለይን። ኣነ እታ ናይ ባዕለይ ፔይን እውን፣ ኣነ ቦርደር ከባቢ ስለተወለድኩ ዛላምበሳ እንታይ ተፀብዩ ነይረ ኣብዚ መፅሓፍ እዚ፣ ያው ኣይወዳእኽዎን፣ ፍርቂ ግን በፂሐ ኣለኹ። ኣብቲ ባክግራውንድ ከቐምጥ ከሎ ጀነራል ፃድቃን ብተፈጥሮኡ ብዝተፈላለየ ሚድያ ንሰምዖ፣ በተለይ ብታ ርግምቲ ውድብ ዘለዉ ሰባት ዝገልፅዎ ባሕሪ ይደሊ እዩ፣ ናይ ባሕሪ ሕቶ ኣለዎ እዩ ዝብል ንሰምዕ ኢና። ኣነ እንታይ ተፀብየ ነይረ? ካብ 83 ዘይኮነስ፣ ካብ 67 ዘይኮነስ፣ ጀነራል ፃድቃን ካብ 1950 ክለዓል ነይርዎ ኢለ ዝሓስብ። 1950 እንታይ እዩ ነይሩ? ንጉስ ሃይለ ስላሴ ናብ ወፃኢ ከይዶም፣ ኣነ ናይ ታሪክ እንትን ኣይኮንኩን፣ ፋክት ቼክ ስለ ዝገብር ግን ብደንቢ ብጣዕሚ እዩ ዘሕዝን። ኣብ UN ኣርቲክል 390 ዝብል ኣብ UN ዝተቐመጠ፣ ኤርትራ ናብ ኢትዮጵያ ክትመፅእ ከላ ክውስኑላ ከለዉ፣ ዘ ፈርስት ኣርቲክል እንታይ እዩ ዝብል? ኢትዮጵያ ናይ ባሕሪ በር የድልያ፣ ምኽንያቱ ታሪኻዊ ዋንነት ኣለዋ እዩ ዝብል። PDF ኣሎ፣ ኤቭሪወር ይርከብ እዩ። ስለዚ እዚ ንናይ ሽዋ መራሕቲ ንኸይሕጎሱስ፣ ኣነ ዘላምበሳ ዝዓበኹ ዓደይ ተሓግ የብቅሉ ኣሎ እቲ ንመላለሰሉ ዝነበርና ማለት እዩ። ኣብ ልዕሊኡ the universal access to the sea ዝብል ዓለም ኣቀፍ ዝኾነ መሰል ኣሎ። እሱ ብሰላም ዲኻ ብጦርነት ዲኻ፣ ናይ ኣውሮፓ ዓድታት እኮ ኣለዋ እንትን ዘይብለን ግን ኣክሰስ ይረኽባ። ከምኡ ዝሙግት ነገር ክቐርብ እዩ ኢለ ኤክስፔክት ገይረ ነይረ፣ ሕጂ እውን ኣይመሰየን። ኣያና ጀነራል ፃድቃን ከምዚ ዓይነት ፅሑፍ፣ ብዝኾነ ነገር ለሰን ዝበና እናሰኣና ኢና ነርና። ካብዞም ተቓለስቲ፣ ከምዚ ተጋደልቲ፣ 17 ዓመት ቃልሲ ገለ ዝበሃል ነገር ለሰን ዝበና፣ እቶም ኣቦይ ገለ ዝበሃሉ እውን ለሰን ኣይውናን፣ እንዲያም ኢኒሻሎም እውን ኣይፍለጥን እዩ ዝበሃል። እቲ ኢኒሻል ዝበሃል፣ እቲ ሃንድራይቲንጎም ኣይፍለጥን እዩ ዝበሃል፣ እቶም ኣቦይ ዝበሃሉ ማለት እዩ። ግን ካብኡ ሓሊፉ ጀነራል ፃድቃን ከምዚ ዓይነት ናብ ጠረጴዛ ኣምፅኡ፣ ሃዩሱኒ፣ እንታይ ኣለኩም ሓሳብ ምባሉ፣ ቅድሚ 2008 እውን 34 ገፅ ሓደ ኣርቲክል ተፅሒፉ ነይሩ። እዚ ኣካይዳ እዚ ትኽክል ኣይኮነን፣ ሓደ ነገር ተዘይተገበረ፣ ስትራቴጂክ ፓርትነርኩም ተዘይሓረኹም፣ ህወሓት መፃኢ ፅቡቕ ኣይኮነን ዘሎ እናበለ መጠንቀቂ ዝሃቦ ነገር እውን ኣንቢበ ብጣዕሚ ኣብቲ እዋን እሱ ንኢደ ነይረ ማለት እዩ። እና ሕዚ እውን እቲ ዝተፅሓፈ ነገር ፅቡቕ እዩ እና ክነኣድ ይግብኦ። ፃድቃን መፅሓፍ ምፅሓፉ በቃ ናብ ትሕዝቶ ከይኣተና ዓብዪ ታሪክ እዩ፣ ዓብዪ ነገር እዩ ኢለ ይወስድ። ካብ እኒ ፃድቃን ብዙሕ ንምሃሮም ነገራት ስለ ዘሎ ካብ ህይወቶም ኢና ንምሃር። መፅሓፍ እንተወሲኾምሉ ከዓ ቫልዩ ኣድ ይገብር፣ ካሊእ ዋጋ ኣለዎ ማለት እዩ። ቅድሚ ሕዚ ብኣርቲክላት ደረጃ ዝተፅሓፉ ፅሑፋት የንብብ ነይረ እየ። በተለይ ኣብ 2006 ዓመተ ምህረት ይመስለኒ ዝፀሓፍዎ ኣርቲክል ነይሩ። ኣይ ቲንክ ልክዕ እቲ ኣርቲክል ምስ ወፀ ፀላኢና ተባሂሉ ብትግራይ ሚድያ ተነጊሩ ነይሩ፣ የስታውስ እየ። ካብኡ 2007 ኣጋጣሚ ኣነ ንመጀመርያ ግዜ ንጀነራል ፃድቃን ብኣካል ዝረኸብኩሉ ግዜ ዓዲግራት መስቀል መፂኦም፣ ካልኦት እውን ነይሮም፣ ግን ንጀነራል ፃድቃን ዝተፋለጥኩሉ ግዜ ነይሩ። ሽዑ ኣጋጣሚ ሓደ ሬስቶራንት ነይሩ፣ ተደጋጋሚ ምናልባት ክልተ መዓልቲ ክኾን ይኽእል ምሳሕ በሊዖምሉ ይኾን እቲ ሬስቶራንት። ደሓር እተን ልምዓት ጉጅለ ዝበሃላ ምናልባት ሕዚ ወንጀል ኮይኑ ወፂኡ ዘሎ ኣይትንክፈንን፣ ግን ልክዕ ጀነራል ፃድቃን ምሳሕ በሊዑ ምስ ወፀ ተኸቲለን መፅየን። መፅየን ነቲ በዓልቲ ዋና ናይቲ ሬስቶራንት፣ ጀነራል ፃድቃን ብዙሕ ግዜ ክልተ መዓልቲ ርኢናዮ ኣለና፣ ክልተ መዓልቲ ተመላሊሱ ኣብዚ ገዛ ይምገብ ኣሎ ኢለና። ኣነ ኣጋጣሚ ነይረ እየ። ኣብ ምንታይ ከም ዝጨቃጨቃ እኳ ደሓር ነቲ በዓልቲ ሬስቶራንት እየ ጠይቀያ። ደሓር እንታይ ትብል እሳ ተኾርያ፣ ኣነ ቀይሕ ፀብሒ ምሻጥ እየ ዝፈልጥ፣ ማነው ደርግ ኣይፈልጥ፣ ህወሓት ኣይፈልጥን ኢላተን። ተናዲ ተኾርያ ማለት እዩ። ደሓር እንታይ ኮይንኪ ኢለያ። ኣይ እዚኣተን ሲ ልምዓት ጉጅለ ፃድቃን መፂኡስ ኣብ ገዛኺ ይምገብ ኣሎ፣ ፀላኢና መፂኡ ኣብ ገዛኺ ይምገብ ኣሎ ኢለን ሓቲተናኒ ኢላ። እዚ ጀግና ምናልባት ማለት ናይ ህወሓት ቃልሲ ትኽክል ነይሩ ኢልና እንተሓሲብና ካብ ፃድቃን ንላዕሊ ጀግና የለን ማለት እዩ። ኣነ ብመሰረቱ እቲ ናይ ህወሓት ቃልሲ ሕቶ ስለ ዘለኒ ንዓይ ኣይምልከት። ተወሳኺ መፃሕፍቲ እውን ክፅሕፍ ኣለዎ። ምናልባት እዚ ናይ መጀመርያ መፅሓፍ ተኮይኑ ዝፀሓፎ፣ ሓደ ንመንእሰይ ትግራይ፣ ምሁራት ትግራይ ብዙሕ ግዜ ዋላ ብዛዕባ ዘመናዊ ናይ ትግራይ ፖለቲካ ኣድሚኒስትሬሽን ወይ ፖለቲክስ ክፅሕፉ ኣይረኣይን። ብዙሓት ምሁራን ኣለዉ ተጋሩ፣ ግን ክፅሕፉ ኣይትርእዮምን ኢኻ። ስለዚ ነቶም ምሁራን ተጋሩ ክፅሕፉ ከም ሞዴል ስለ ዝኾነ፣ ማለት ናይ ትግራይ ታሪክ ክንሪኦ ተለና ካብ ስልጣነ ኣክሱም ጀሚሩ ብዙሕ ኢንፎርማሊ ወይ ኢንፎርማሊ ኣብ ትምህርቲ ቤት ገለ ዝንሰምዖ እምበር ዘመናዊ ዝኾነ ትምህርትስ ብዚ ዓይነት መልክዑ ብመፅሓፍ መልክዕስ ብዙሕ ዳርጋ የለን ማለት ይከኣል እዩ። ስለዚ ሞዴል ዝኾነ ስራሕ ሰሪሑ እዩ። ተወሳኺቲ መፅሓፍቲ ፅሒፉ ጀግና ዝኾነ ኣያና ጀነራል ፃድቃን ንመንእሰይ ትግራይ ዓብዪ ዝኾነ ኣበርክቶ ከም ዝገብር፣ ተወሳኺቲ መፅሓፍቲ ከም ዝፅሕፍ ተስፋ ይገብር። ታሪኽ ክዝንተ ከሎ ዋላ ኣብቲ ታሪኽ ዝነበሩ ሰባት ከከም ዝንባለኦም ይገልፅዎ እዮም። ኣክቹዋሊ ከከም ኣፍታ ሴም ሂስትሪ፣ ኣፍታ ስቶሪ ነበሩ ሰባት፣ ኣፍታ ታሪኽ ነበሩ ሰባት ክገልፅዋ ከለውስ ነታ ዝንባለኦም ነታ ናታቶም ብዝጥዕም መንገዲ ይኸዱ ስለ ዝኾኑ ኣብዛ መፅሓፍ እዚኣ ተን ንዕኡ ከንቅፈኦ ዝኽእላ ኢቨንታት ወይ ከዓ ፍፃመታት ብደንቢ ኣይተገለፃን ዝብል ዓንቶ ናይ 1985 ዝገለፅካያ ዘርኡ ካልኦት እውን ኣነ ካብ ምንታይ እየ ዝብገስ፣ ካብ 1970ታት ዝነበሩ ክሳብ 80 ዓመተ ምህረት ዝነበረ ብፍላይ ንሻዕብያ ዝግበር ዝነበረ ሕንቃቐ ወታደር እናሃብካ ሰራዊት እናሃብካ ኣብ ወፍሪ ቀይሕ ኮኸብ ከይጠፍእ ኣብ ሳሕል ፅሩያት ምሩፃት ተጋሩ ክጠፍኡ ጌርካ 77 ዓመተ ምህረት ክሕደት ፈፂሙ ኣብ ልዕሊ ህዝቢ ትግራይ ብጥሜትን ብድኻምን ክመውት ክገብር ከሎ ንህዝቢ ትግራይ ዓፅዩ። ኣብዚ ሲ ኣብ ኢንተርቪዋቱ ይሰምዖ እየ ናይ ጀነራል ፃድቃን ይከራኸር ከም ዝነበረ እውን ሰራዊት ናይ መለስ ይብል ይከራኸር ነይረ እየ። እንደውም ንመለስ እውን ይገልፆ። መለስ እውን ካብቶም ይመለስ በሃልቲ እዮም ነይሮም ሰራዊት ካብ ሳሕል ካብ ኤርትራ። ሻዕብያ ከዓ ኣይህብን ኣይምልስን ኢሉ ነቶም ዝወሰዶም ምእንተ ናቱ ህልውና ክስውእሉ ክሞትሉ ይገብር ከም ዝነበረ ይጠቅስ። ኣብዚ ግልፂ ዝኾነ 17 ዓመት ሙሉእስ ናይ ማን ንህዝቢ ትግራይ ጥራሕ ዲና ተቓሊስና ንሻዕብያ ንምድሓን ክበሃል ዝተኸፈለ ዋጋ ንህዝቢ ትግራይ ካሊእ ናይ ፅልኢ ሰረት ሰሪትሉ እዩ ከይዱ ዝብል ስለ ዘለና። ህዝቢ ትግራይ ማለት መን እዩ? ህዝቢ ትግራይ ንብሎስ መን እዩ? ካልኣይ ስለ ብዝሓነት ኣብ ትግራይ ናይ ሓሳብ ብዝሓነት ክኾን ይኽእል፣ ናይ ብሄረሰብ ብዝሓነት ክኾን ይኽእል፣ ናይ ከባቢ ብዝሓነት ክኾን ይኽእል፣ ከመይ ይስተናገድ? ጀነራል ፃድቃን ብኸመይ ይርእዮ እዚ ነገር እዚ? በተለይ ናይ ብሄረሰብ ብዝሓነት ማለት እዩ። ናይ ትግራይ ኤሊት ብዝሓነት ዝበሃል ነገር ጭራሽ ኣብ ኢትዮጵያ ኣብ ደቡብን ኣብ ገለ እዩ ዝእልሽ እምበር ኣብ ትግራይ ብዝሓነት ዝበሃል ከም ሕማም ከም ጥይት እዩ ዝሪኣ። እንደገና ድማ ዲፋይን ናይ ምግባር ትግራዋይ ማለት መን እዩ? ብምንታይ ዝግለጽ ትግራዋይነት? ህወሓት ኣባል ብምዃኑ ድዩ ዝግለጽ? ነናይ ባዕሉ ኣመጻጽኣ ዘለዎ ብሄረሰባትን ህዝብታትን ከባቢታትን ስለ ዘሎ ድዩ ዝግለጽ? ብታሪኽ ድዩ ብስነ ልቦና ድዩ? ብምንታይ እዩ ትግራዋይነት ዝግለጽ? እዚ ዲፋይን ክግበር ክኽእል ኣሎ። ባይዘወይ ጻድቃን እንተዘይገሊጽዎ ካልእ ኤሊት ክገልጻ እዩ ኢለ ኣይሓስብን። ማለት ዓርሰ እምነት ዘለዎ ናይ ባዕሉ ሓሳብ ዘለዎ ጻድቃን እዩ ኢሉ ስለ ዝሓስብ፣ እዚኣ ደፊሩ ክዛረብ ዝኽእል ጻድቃን እዩ ኢለ ስለ ዝሓስብ፣ እዚ ናይ ትግራዋይነት ትርጉሙ ዴፊኒሽን ክግለጽ ክኽእል ኣለዎ። ናይ 1969 ዓመተ ምህረት ሕንፍሽፍሽ ዝበሃል ናይ ቃልሲ ናይ ምጽራይ ዘይኮነስ ናይ ዝመስሉኻን ዘይመስሉኻን ነጽሪኻ ብሕታዊ ነቲ ናትካ መንገዲ ዝኽተል የስሜን ሒዝካ ናይ ምኻድ እዩ ነይሩ ዝብል ብዝተፈላለዩ ሰባት ዝግለጽ ኣነ እውን ሼር ይገብሮ እየ። ዋላ ኣብቲ ታሪኽ ኣይንበር ወለዲ ኣብቲ ታሪኽ ስለ ዝነበሩ ስለ ንሰምዖ ስለ ዝዝንተ ናይ 1977 ዓመተ ምህረት ባዕሉ እቲ ናይ ሻዕብያ ምዕጻው መንገድን እቲ ምስል ዶክተር ኣረጋዊ በርሀ ዝተፈጠረ ኣፈላላይን ሽዑ ዝተገበረ ናይ ምእላይ ስራሕቲ እቲ ልዕሊ እቲ ሕዚ ኣብ ትግራይ ልዕሊ ኮር ንብሎ ዘለና ማ ሽዑ እቲ ወታደራዊ ክንፊ ልዕሊ ኮር ኮይኑ ነቲ ናይ ህወሓት ዝመርሕ ዝነበረ ኣንጃ ሓላዊ እዩ ነይሩ ዝብል ዘለኒ። ንዑ ከመይ ይገልጾ? ባዕሉ ነፍቱ ላዕለዋይ ጸፍሒ ናይቲ ሰራዊት ስለ ዝነበረ፣ ናይቲ ተጋዳላይ ስለ ዝነበረ፣ ነቶም ናሸነፉ ዝኸዱ ወይ ከዓ ነቶም ብሽርሕታት ናሰዓሩ ዝኸዱ ናይ ፖለቲካ ክንፍስ ናሓብሐብካ ናሓለኻ ዋርድያ ኮንካ ናይ ምቕጻል ኮይኑ ይስምዐኒ ክሳብ 83 ዓመተ ምህረት ዝነበረ። እዚ መጽሓፍ ብሓፈሻ እታ ነጋ ዝበልካያ ነገር ትስማምዐኒ እያ። ጻድቃን ኣብ ሓደ ጠቕላላ እዛ መፅሓፍ ኣንቢብካ ምስ ወዳእኻ እንታይ ደኣ እዩ ምስ ደብረፅዮን እንታይ እዩ ዘፈላልዮ ኢልካ ክትሓስብ ይገብረካ። እንታይ ኣፈላላዩ ምስ ደብረፅዮን? እንታይ እዩ ኣፈላላዩ ምስ ሞንጆርኖ? እንታይ እዩ ኣፈላላዩ ምስ ህወሓት? እንታይ እዩ ኣፈላላዩ ምስ ካልኦት ናይ ህወሓት ኣመራርሓ? ንምንታይ እዮም ፀላኢ ዝብልዎ ኣለዉ ደኣ? ንምንታይ እዮም ፀረ ህዝቢ እዩ፣ ከጥፈአና እዩ፣ ክፈላልየና እዩ ዝብልዎ ኣለዉ ደኣ? ኣበይ ኣሎ? ኣበይ ኣሎ ኢልካ ብደንቢ ዝርዝር ክትሪእሉ ትኽእል ነገራት ኣየርእየናን። ኣብቲ ነጋ ዝበልካዮ እውን ንኣብነት እዚ ናይ ሓራ መሬት ምንቅስቃስ ክኸውን ይኽእል፣ እቲ ናይ ዓመፅ ምንቅስቃስ ክኸውን ይኽእል፣ እቲ ናይ ኩሉ ነገር እውን ንትግራይ ዝገደደ ናብ ዓዘቕቲ ዘእትዋ ከም ዘየዋፀና እውን እዩ ዝናገር። እንታይ ደኣ እዩ ዘዋፀና? እንታይ ደኣ እዩ ዘዋፀና? ኣብአን ድፍን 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 ኣቢሉ ዝሓለፈን ነገራት እየን እኒአዋ ማለት እዩ። ብጠቕላላ ግን ከም እቲ መፅሓፍ ትርድኦ ተለኻ እዘን ፀገማት እዚአን እተን ዝገለፀን ናይ ኣፈታትሓ ፀገማት፣ ናይ ፀረ ዲሞክራሲ ኣካይዳና፣ ናይ ሙስና ገለመለ፣ ናይ ተቋማውነት መንግስትን ውድብን ኣብ ምፍላይ ዘለዉ ነገራት ዝገለፀለን መንገዲ ፅቡቓት እየን። እሳተን እውን ከም ሓደ ዓብዪ መፍትሒ እየን ምባል ይከኣል እዩ። እታ ኣነ ዝብላ ናተይ ፐርሰፕሽን ኣብ ኤርትራ ዝኾነ ዝጥመቕዋ ገለ ነይራ እያ። ኣብ ኤርትራ ዝኾነት መፅሓፍ ቅዱስ ይኹን ደራሪቦም ዘጥምቕዎም ገለ ነይሮም። ነብሱ ይምሓሮ መለስ ንስልጠና ከይዱ ሰለስተ መዓልቲ ጠፊኡና ይብል፣ ናይ ገብሩ ኣስራት መፅሓፍ ጠፊኡና ይብል። ኣብኣ እታ መጥመቕ ኣብኣ እያ ተኻይዳ ይብል። ካልኦት እውን ገለ ገለ። ምክንያቱም ነቨር ተኽሒዶም ኣይፈልጡን ናይ ሻዕብያ ቃልሲ ማለት እዩ። ናይ ኤርትራውያን ቃልሲ ክብል ኣይክእል። እታ ፕሮጀክት ንብላ ማለት እዩ። እሱ ኢላ ፕሮጀክት ዝኾነት ኤርትራ ሕምስምስ ኢላ ዝኒኣ ሕዚ ንኹልና ትሕምሰና ዘላ ኣብኣ ዝተጠመቐ ሓይሊ ኣሎ። ሕዚ ሓይሊ እዚ እቶም ካልኦት ገሊኦም ሕዚ እንዲያም ካብ እኒ ጀነራል ፃድቃን እውን ካብቶም ዝጠዓሱ ሓደ ይኸውን ዶ ኾን ይብል እሞ ፈፂሙ ከዓ ጀነራል ፃድቃን ንዝሕሉፍ ተኣሽመይ ይኾርዐሉ እየ ዝብል ደጋጊሙ። ፅቡቕ፣ እሱ ኣብ ከይዲ እውን ካልኦት ቨርሽናት መፅሓፍቲ እውን ክመፅእ ተሎ፣ እቲ ሓሳባት ክመፅእ ተሎ ክንሪኦ ኢና ንወደፊቱ። ማለት ክበዝሕ ተሎ እዩ ፅቡቕ። የጣዓስ ድዩ ኣየጣዓስን? ብኣይ በኩል ግን ናይ ኤርትራ እሞ ናይ ዝኾነ እታ ፕሮጀክት ንዞም ካሊእ ኢንተረስት ዘለዎም ዓንቶ ኢንተረስት ይፈልጥ ዶ እዚ ተቓላሳይ እዚ ሲ ኢንተረስት ረብሓ፣ ናይ ህዝቢ ረብሓ፣ ህዝባዊ ሓርነት ትግራይ እዩ፣ ናይ ህዝቢ ናይ ትግራይ ረብሓ፣ ናይ ረብሓ መቃለሲ እታ ውሃይ ንብላስ ኣብ ረብሓታት ተቐሚጣ ዶ ነይራ እታ ውሃይ ኮሽን ዝብል እንድሕር ርኢና ኣይነበረትን። ናይ ግብፂ ረብሓ፣ ናይ ካሊእ ዘንዕራብ ዓዲ ረብሓ ግን ፍፁም ነይሩ ናይ ኤርትራ ምስ ከም ፕሮጀክት ከም ምፍጣር። ንሕና ከዓ ንዛ ፕሮጀክት እዚኣ ብጣዕሚ እታ 17 ዓመት ማለት እዩ ብጣዕሚ ተሓጊዛ ማለት እዩ። ብዛዕባ ሑመራ፣ ብዛዕባ ኮንተስትድ ኤርያ ገለ ዝበሃል ነገር እሱ ሓደ ብኢትዮጵያ ሕገ መንግስቲ ከመይ ከም ዝፍታሕ ግልፂ ዓንቀፃት ኣለዉ። ብዛዕባ እሱ ክሰምዕ ኣነ ኤክስፔክት ይገብር ነይረ። እሺ፣ ናይ ኢትዮጵያ ሕገ መንግስቲ ንዓይ ብዙሕ ፀገም የብሉን። ያው እቲ ፀገም ኣብ መን ከም ዘሎ ብዙሕ ስለተዘረበ ብዙሕ፣ ምክንያቱ ካብ ዩኒቨርሳል ዲክላሬሽን ተቐድሑ መዓት ፖዚቲቭ ዝኾኑ ነገራት ኣለዎ። ዋላ ችግር ይሃልዎ ንበሎ እሞ ብከምዚ ዓይነት ፀገማት ዘጋጠመን ዓድታት ብኸመይ ፈቲሐኖም ኢሉ እሱ ኤግዛምፕል እናተቐመጠ ክፍታሕ ነይርዎ ኢለ ማለት ከምኡ ዓይነት ነገር ክሰምዕ ድሌት ነይሩኒ፣ ግን ኣይረኣኹን። ጎንፂ ዘይኮነስ ሰላማዊ መንገዲ እዩ ዘዋፀና፣ ካብ ቂም ዝፀረየ። እንድሕር ብኮንፍሊክት፣ እንድሕር ብሆስታይል ብዝኾነ ኢንቫይሮንመንት ፈጢርና፣ ነቲ ሓደ ስዒርና ጨፍሊቕና ለውጢ ኣምፂና፣ ካሊእ ሰበብ፣ ካሊእ ሓደጋ ከምፀልና ይኽእል እዩ ዝበሎ ከም ዘሎ ወሲደ፣ እቲ ናይ ሕዚ ወለዶ፣ እቲ ናይ 60ታት ወለዶ ኣይኮነን ኣብ ቂም ዘሎ፣ ባይ ዘ ወይ፣ ሕዚ ዋላ እቲ ሕዚ ዘሎ ወለዶ፣ ብናተይ ዕድመ ዘሎ ወይ ትሕተይ ዘሎ ሰብ፣ ነቲ ናይ ቂምን ናይ ትምክሕትን ናይ ኢጎታትን ፖለቲካ ሸሚትዎ እዩ፣ ወሲድዎ እዩ። ብናተይ ዕድመ ምስቲ ጉጅለ ኮይኑ ሒሕ ዝብል ኣሎ፣ ብናተይ ዕድመ ለውጢ ዝብል ኣሎ፣ ኣነ ባዕለይ ዝጋገዮ ኣሎ፣ እቲ ሓደ ዝጋገዮ ኣሎ። ተዋሪሱ እዩ፣ ተወሃሂዱ እዩ ዘሎ። ከመይ ኢና ስፕሊት ክንገብሮ? ከመይ ኢና እቲ ስፕሪት፣ እቲ መንፈስ ክንፈጥሮ ንኽእል? ኣብዚ ብደንቢ ክገልጾ ነይርዎ። እዚ ዘዋፀና ዘይኮነስ፣ እቱ ናይ ቂምን ናይ ኮሚኒዝምን ናይ ፍረጃታትን መንገዲ ንትግራይ ኣብዚ ኣውፂሕዋ። To the level of ናይ ሕማቕ ዝበሃል ግዜ ኣውፂሕዋ ኣሎ። እዚ ንክውገድ ናይ ሕዚ ዘሎ ወለዶ ቴክ ኦቨር ክገብር ኣለዎ፣ ክመርሕ ኣለዎ ይብል። ግን ከመይ ይላቐቕ? ምክንያቱ እቲ ናይ ሕዚ ወለዶ ባዕሉ ዝተኸፋፈለ እዩ። መንእሰይ ገለ ኢልካስ መንእሰይ ፅሩይ ናይ ቀደም ገለ ዝበሃል የለን። ኣብ ኩሉ እቲ ሕማቕ ኣሎ እዩ፣ ኣብ ኩሉ ናይ ዕድመ ክልል። ሶ እዚ ከዓ ብደንቢ ፍትሕ ኢሉ ኣብቲ መወዳእታ ክግለፅ ነይርዎ። ንቐፃሊ እውን እንተኾነ ግን ብዚ ክእረም ተዝከኣል ዝብል ኣለኒ። የቐንየለይ ብጣዕሚ፣ ኣነ ሕጉስ እየ። ቴንክ ዩ። ኣብ ገጽ 88 ኣነ ዘንበብክዎ፣ ይህንን የሰለጠነ የፖለቲካ ጥበብ ተግባራዊ በማድረግ በኩል እኛ የትግራይ ተወላጆች አስቀድመን ልንሻገረው የሚገባን የፖለቲካዊ ብዝሃነት የሚጻረር ባህልና አስተሳሰብ አለብን ይብሎ። እንታይ እየን እተን ኣስቀድመን ልንሻገራቸው የሚገባን? እንታይ እየን? እንታይ ኢና ዘይተሻገርናየን? ኣብ ሃገረ መንግስቲ ምስረታ ጸገም ኮይነናና ዘለዋ ዘይተሻገርናየን ንብለን ዘለና። ካብ ማሕበረሰብነት ወፂና ናብ ሕብረተሰብነት ዘይተሻገርናለን ነገራት እንታይ እየን እተን ጸገማት ዝብል ክንጽር ነይርዎ። ድሕሪ ውዕል ፕሪቶርያ ከዓ ብዛዕባ ናይ ትግራይ ጉዳይን ትግራይ ዝረኸበቶ ዕድልን ዘምለጠላ ዕድልን ናይ ውዕል ፕሪቶርያ ሓንከስከስን ድማ ኣቐሚጡ። ስለዚ እቲ ፍሬምወርክ ናይቲ መፅሓፍ ዓበይቲ ነገራት ዘልዕል እምበር ኣብ ሕድሕዶም ዲቴል ዝርዝር ዝኸይድ ኣይኮነን። ስለዚ ንሕድሕድ ነገር ከብርህ እንተኾይኑ እታ ሓንቲ ዲል ክገብር ኣለዎ ንበይና ማለት እዩ። ስለዚ the very intention of the writer፣ እቲ ዋና ትኹረት ናይቲ ጸሓፊ ተረዲኡኒ ዘሎ ኣነ ዝዓበይቲ ጉዳያት እዚ እዩ። ዘምለጡ ዕድላት እዚኦም እዮም። ሕዚ እውን ሲሪየስሊ ክንመያጠሎም ዝግበአና ነገራት እዚኦም እዮም። ኣነ ብወገነይ ዝረአየኒ መፍትሒ ግን እዙይታት እዩ ዝብል ዘሎ። ስለዚ በቲ ንሱ ዝበረሉ ዘሎ በረራ እዩ እቲ መፅሓፍ ግምገም ዘለዎ ዝብል ርእይቶ እዩ ዘለኒ። 85 ከዓ እቲ ዝኸፍአ ናይ ዲሞክራሲ ሽታ ኣብ ህወሓት ታሪክ ዝጠፍአሉ፣ ናይ ኩላህና እውን ንፈልጦም ብቐረባ ንፈልጦም ሰባት ተረፊቶም፣ ገሊኦም ለመንቲ፣ ገሊኦም ናብ ዘይተደለየ ነገር ዝኣተውሉ ቂም ኣብ ልዕሊ እቲ ኣብኡ ዝነበረ መሪሕነት ዝዓረፈሉ፣ ዝተናገረ ከዓ ዝቕፅዐሉ፣ ዝሕረደሉ፣ ዝጉመደሉ ዝነበረሉ እዩ። ካብ 85 ዓመተ ምህረት ጀሚርካ 90 ዓመተ ምህረት ምስ ተጀመረት ወራር ብሻዕብያ ሽዑ ናተኣለሹ ብዓይኒ ላምባዲና ናተኣለሹ ካብ ገዝኦም ተወሲዶም ኣብ ባድመ፣ ኣብ ዛላምበሳ፣ ኣብ ራማ ከባብታት ኣብ እገላ ተሓምሺሾም ዝሞቱ ማለት እዩ። ከቢድ ዋጋ ዝኸፈሉ እውን ንሶም እዮም፣ እቶም ዝተረፈቱ ባይዘወይ ተኣሊሾም ተወሲዶም። ሶ እዚ ብታሪክ ደረጃ ኣብኡ ዝነበረ ስሕተት ብኣግባቡ ክግለጽ ነይርዎ። ዋላ ዘይተገለጸ እውን ኣብ መበል ካልኣይ መጽሓፍ ማለት እዚ ኣክቹዋሊ ተሓቲሙ ስለ ዘሎ፣ ካልኣይ ሕትም ሳልሳይ ሕትም እናተባሃሉ ክመፁ ከለዉ ብደንቢ ክግለጽ ኣለዎ። ብጣዕሚ ናጽነት ዶ ባርነት እናበልካ 90 ዓመተ ምህረት ዝኩሉ ኣእጋር ቆሪጽካ ሰብ ኣህሊካ፣ ሰብ ኣህሊካ 40 50 ኪሎ ሜትር ክተርፍ ንሓደ መራሒ ዋላ ብኢዱ ክትሕዞ፣ 50 ኪሎ ሜትር ክቐርየካ ብዙሕ ዋጋ ከፊልካ 90 ዓመተ ምህረት ደሓር እቲ መራሒ ሰረንደር ገይሩ ብጣዕሚ ብልጢ እዩ። ሞይቱ እዩ እኮ፣ ግን ክዋረድ ስለ ዘይደሊ ኮፊ ኣናን ኣሽዒቱ ናይ ተባበሩት መንግስታት ዋና ጸሓፊ ኣብ ዕረፍቲ እናሃለዩ ዝደለይዎ ነገር ክቐበል እየ ጥራይ እዛ ጦርነት ጠጠው ኣብለለይ ክብል ተሎ ስማርት እንትን እዩ። ከምዚ ጌርካ መሊስካ ኣብዚ እውን፣ እሺ ኢልካ ኣውሒስካዮም። 77 ኣይተቐየምካዮምን ዝገለ መዓት ነገር እና ኣብዛ እዛ ተጠመቕዋ ይብል ኣነ። እታ ተተሓቢኦም ምጽእ ኢሎም ኣለኹ እየ እናበሉ ዝብሉ ኣብኣ ናታ ተኣሽሙ ኣተግቢሮም እዮም at the end of the day። እስካዕ ሕዚ ከዓ ምስኦም፣ ምስኣ እኒኦ። ዋላ ሕዚ as of today፣ ፕሪቶርያ ምስ ተፈረመ እቶም ጽሑፎም ዘይፍለጥ ሰብኣይ እንታይ ኢሎም ኣብ ኣሜሪካ ኮይኖም? እዚ ናይ 2 ዓመት እዚ ናይ ጦርነት ገለ ሕደግዎ። ኣብዛ ካብ ኮርን ካብ ኮር ንላዕልን ዘበልዋ እዛ by the way ጀነራል ጻድቃን ካሊእ ክድነቕ ዘለዎ way out ኣብዛ ክራይሲስ እውን way out ዝኾነ ማፕ ፈጢሩ ነይሩ እዩ። ተጋሩ ንሰብሰብ እሞ ግዝያዊ ምክር ቤት ነጣይሽ እሞ ጦርነት እኳ እንተድለየና እቲ ግዝያዊ ምክር ቤት እንድሕር ወሲኑ ናብ ጦርነት ንእተ። ግን ኣካታይ ዝኾነ በዓል ሳልሳይ ወያኔ መጀመርያ ወፂኦም እንደገና ክኣትዩ ተለው እሱ way out እዩ ነይሩ። እዛ ኮርን ልዕሊ ኮርን ዘበላ እሳ እያ እቲ ዓባይ ነገር። እዛ ግዝያዊ ምክር ቤት ትበሃልስ ምጥያሽ ኣይነበራን፣ ትኽክል፣ ሕዚ ኢና ተዓዊትና ኢሎም። በቃ እዚኣ እንታይ ማለት እዩ? ምስ ናይ ኢሳያስ ቃልሲ፣ ምስ ናይ ሻዕብያ ቃልሲ ሕዚ እውን ሓደ እኒዎ፣ ኣብኣ እኒዎ፣ ፍታ መሓለኦም እኒዎ። ስቲል እስካዕ እዛ ናይ ሎማዓንቲ ማለት እዩ። እስካዕ እዚ ናይ ሎማዓንቲ ዋላ እዚ ኩሉ ዝግበር ዝእዘዝ ዘሎ ሕዚ ጠቕላላ ናይ ኢሳያስ ትእዛዝ እዩ። ስለዚ እዚስ የጣዕስ እዩ ኢለ እየ ዝኣምን ኢንጀነራል። እቲ መቃለሲ ዕላማ ክልተ ገፅ ዘለዎ ምዃኑ ኣይገለፀን። ክልተ ገፅ ነይርዎ። እቲ ክልተ ገፅ እዩ እቲ መቃለሲ ዕላማ። እቲ ሓደ ግልፂ ዝኾነ ኩሉ ተጋዳላይ ዝፈልጦ፣ ኩሉ ህዝቢ ዝፈልጦ፣ ብኣፍ ጥራሕ ዝንገር ዕላማ ነይርዎ እዩ። እቲ ካልኣይ ግን ንህዝቢ ዘይተነገረ፣ ንተጋዳላይ ዘይተነገረ፣ ሕቡእ ዝኾነ ኣጀንዳ ነይርዎ እዩ። ዝተወሰኑ ግሩፕ ዝፈልጥዎ ማለት እዩ። እዚ ክንርኢ ተለና ኣብቲ ናይ ሕገ መንግስቲ ምስረታ ብደንቢ ገይሩ ኣብራህሪህዎ እዩ። ብደንቢ ገይሩ ኣብራህሪህዎ እዩ። ካብኡ እንታይ ኢሉ? እቲ ሕገ መንግስቲ ኣብ ልዕሊ ህዝቢ ትግራይ ክፀዓን፣ ዋሕሱ ህዝቢ ትግራይ ብደሙ ዘምፅኦ ከም ዝኾነ ክስበኽ፣ ህዝቢ ትግራይ ዝበለፀ በቲ ሕገ መንግስቲ ሓላፍነት ክሽከም ዝተገበረሉ መንገዲ ትኽክል ኣይኮነን ብዝብል ኣቐሚጥዎ ኣሎ። ኣብኡ ብደንቢ ዝስማምዐሉ ሓሳብ እዩ። ኣብተን ሕገ መንግስቲ ዝተቐመጣ ሕድሕድ ዓንቀፃትን ምዕራፋትን ኸ ንህዝቢ ትግራይ እንታይ ረብሓ ነይርዎን እንታይ ጉድኣት ነይርዎን ዝብል ብደንቢ ክትንተን ነይርዎ። ካብኡ እዩ እቲ ፀገም ክጅምር ዝኽእል ማለት እዩ። ግዝያዊ ምምሕዳር ምስ ተጣየሸ 2015 መጋቢት 20፣ መጋቢት 20 2015 ምስ ተጣየሸ ክሳብ መጋቢት 2017 2 ዓመት እቲ ግዝያዊ ምምሕዳር ንቕድሚት ኣብ ምኻድ፣ ፖለቲካዊ ለውጢ ኣብ ምምፃእ፣ ሓቃዊ ለውጢ ኣብ ምምፃእ፣ ዲሞክራሲ ኣብ ምምፃእ ዝነበሩ ዓወታትን ዝነበሩ ድኽመታትን ብኣግባቡ ምስ ባዕሉ እውን ኣተሓሒዙ ምግላፅ ይከኣል። እቲ ኩነታት እውን ብደንቢ ገሊፅካስ ኣብኡ ዝነበረ ዓወትን ውድቀትን ብኣግባቡ ክግለፅ ነይርዎ። እንታይ ኢና ኮይንና ወዲቕና? ቃልሲ ለውጢ ተሓንሺሹ እዩ ይብል ብዙሕ ሰብ። ሽዑ እዩ ናይ ትግራይ ናይ ለውጢ ድሌትን መንገድን ጉዕዞን ተኾሊፉ እቲ ተሳዒሩ ወዲቑ ዝነበረ ዓቀይታይ ጉጅለ እንደገና ብናይ ልዕሊ ኮር ውሳነ ንኽሓልፍ ኣብ መንጎ ሰለስቲኦም ፕሬዚደንሻል ፕሬዚደንት፣ ምክትል ፕሬዚደንት ክልቲኦም ጀነራላት ዝነበረ ሓድነትን ተዋሂድካ ምስራሕን ኣፈላላይን እንታይ እዩ ነይሩ? ብስሩ ንሳ እያ እታ ተርኒንግ ፖይንት ናይ ትግራይ ጉዳይ። ሕዚ ኣብዛ ደረጃ እዛ ኮይና ክንዘራረብ ዝገበረትና ንሳ እያ። ኣብታ 2 ዓመት ውሽጢ ናይ ባዕሉ ጥንካረ ነይርዎ። እታ ደኺመላ ዘሎ ዝናስሐሉ እውን ኣብኡ ብደንብ ተዝግለፅ። እቲ ዝቐረበ ዳህሳስ ትሕዝቶ መፅሓፍ ስዒቡ ዕዱማትን ተሳተፍትን እቲ መድረኽ ዝተሰምዖም ሓሳብ ዝገለፅሉ ኩነታት እውን ተፈጢሩ። ንቐፃሊ እታወት ዝኸውን ሓሳባት ብምሃብኹም ብጣዕሚ ኢና ነመስግን። ብነፃነት ሓሳብኩም ስለ ዝገለፅኹም፣ ዕላምኡ ናይቲ መድረኽ እውን እሱ ስለ ዝኾነ። ካልኣይ ነጥቢ ሓንቲ ምናልባት ከልዕላ ዝደሊ፣ እቲ ማዕቀፍ ናይቲ ጸሓፊ ምርድኡ ጽቡቕ እዩ። ጀነራል ጻድቃን ነዊሕ ኣብ ናይ ቃልሲ ጉዕዞ ስለ ዝሓለፈ፣ ኣብ ሰለስቲኡ ምዕራፋት ስለ ዝሓለፈ፣ ካብኡ ተበጊስኩም ምዃኑ ይርደእኒ እዩ። ንምንታይ እዚ ዘይገለጾ፣ ንምንታይ እዚ ኣብዚ ዘይተዛረቦ፣ ንምንታይ እዚ ዘይጸሓፎ ኢልኩም ዘልዐልኩሞ ግን ተበገሰሉ ካብታ 2008 ዓመተ ምህረት እያ እታ መበገሲኡ። እታ ሽዑ ዝነበረት ዝተፈጠረት ናዕብን ዕግርግርን፣ እታ ሃገር ናበይ ትኸደላ፣ ብፍላይ ድማ ትግራይ ናብ ምንታይ ሓደጋ ትኣቱላ ኢሉ ተበጊሱ እዩ ምጽሓፍ ጀሚሩ። ተስፋ ኣለና ኣብ ቀረባ ግዜ ዝሆል ዝሓለፎ ጉዕዞ ከም ኣውቶባዮግራፊ ዓይነት መጽሓፉ ክጽሕፍ ሓሳብ ኣለዎ። ሽዑ እቶም ሕዚ ዘልዐልኩሞም ሕቶታት ብምልኦም እሱ ብናይ ባዕሉ እምነት ከቕምጦም እየ ዝብል እምነት ኣለኒ። ትኽክል ነይርና ዝብሎ ነገር ትኽክል ኢና፣ ተጋጊና ነይርና ዝብሎ እውን ተጋጊና ኢሉ፣ ብጣዕሚ ሃናፃይን ነቓፋይን ብዝኾነ መንገዲ ንሕሉፍ ጉዕዞ ዝግምግም፣ ዝሓለፈሉ ዘጠቓለለ ክፅሕፍ ፕላን ኣለዎ። ሽዑ እቶም ኩሎም ዘልዕልኩሞም ኣብኡ ክካተቱ ተስፋ ንገብር። እዚኣ ግን እታ ዝተበገሰላ ኩሉ ሻብ ናይ ጸሓፊ ፐርስፔክቲቭ እዩ መሰረታዊ ነገር ዝተበገሰሉ። ካብኡ ኣንጻር ምርኣይ ጽቡቕ እዩ። ኣብ መወዳእታ ብመልእኽቲ ኣሰናዳእቲ መድረኽ ጋዜጠኛን ደራስን ብርሃኑ ኣባዲ ዝተሃወ መጠቓለሊ ሓሳብ ውዕሎ ተዛዚሙ።